بايتمتوني بلولي عمق بحري حصاري ريندي درسل فخري واخر زيت منزشن اندواز وكاقا في لندن كتامي مكانزا تركي الجسد ديالا من كبيني يا زبيني قلف يا متا قلف يوريتنا حدا ولا اسمرا زركب الصليب قلبي بالانتقالات بالقلب عيني المزمان كما يدمع زراتك زقم بيد مكوي زرب أفانا يبتصف بإذنا إزاناتي عمبابا يلا لا كربا ورماي بساس يلا لا كربا لا تتخون كويت حاريني سبيل عقلك من زعفلي رب دامي وحس فقنا سبعقي بلون كفلا لينا لسا ماليك بنتي زابد راويت جنتي بطوى بجخو كم زاد غلابي أفضراوي علمي ماني وربيو أفكرني يسطاح ملك المئة دفئي بالكندا زحر بلا تموت كم أملا كم تأملا نسايا والبلا نسايا والبلا نسايا والبلا نسايا والبلا لسا ماليك بنتي صابت رويت جنتي كبت صواب الجخو كم تطول عليك أفض روي على ميت من يربيو أبقى ستاح ملك البيئة تفقير الكنداء سلام تخطاتلتنا إذا channel كما يتخونوا تبوك تكونوا ناي ووترو تمنيتنا يوم لوم وين كم ووترو العلا قداس النزل لوم زيناتات كاب كل كرنا عالم فتشنان دلينا نباهم نغرب لنا نايلو ما رسناتنا بفلا يبزوبانا أب كارن أفريقيا زقات مزلو قلطف لوطنا يا سلالفان أكايدان كنركن فتنينا نزقن بتزعبيه مقان بعالم درجة كنريا كنفتنينا but there is definitely أب كارن أفريقيا بزوع نجاري في السماء لبزوانزي موداتو نابيجو تكخوني خليو لما جماعتون از كبد بالكونتاتيو نبتبو كخوني خل يقداس نبحمك خيدون خل بفلاي أب سوماليا قاتم زلو مرح سوماليا بحزب سوماليا انتاي بحلالو كنريا كنفتنينا سلامتاي كومي بحلالو نتأمن قصدست سلساو كيدان زنبرخ عم منتاي كونتات كورد يخل زعجي أب خنتاي كصواتي زفتن زلو توم سراويتاي تخدينا مالو تريو مالهم نازي كله كنريا كنفتنينا لايك جبرو سبورت جبرو كسب موداتا مسانا قتلو دقفكم اي تقارص نابلنا مجمريا بعالم درجة كنجمرينا بزي قد سابيا لهم نخلنا كتسألو زخل زيناتات كنركن فتنا let's go. Egypt's Foreign Minister Badr Abdulhadi has hosted his Eritrean and Somali counterparts to convene the first joint ministerial committee following the October 2024 Asmara summit. Discussions focused on implementing directives to bolster security in the Horn of Africa, counter terrorism in Somalia and regional stability, including the situation in Sudan. جبتي أب جبت استغانة أب كايرو استغانة من قصة استعارات سلوسة وكدان أب اسمرا استفزمه كتسألنتكم زلوا أب حتى جزية زودا كم زي كون تايدا بقتسألنت منسترسنا ترخبوا قتلوا مخانم تزراريبهم نيرم كم قتلتنا تدما قدام يركبهم أب كايرو من قصة استعارات منستر بتاعت وزاينا يرترا نجبتي كم دمانا سوماليا ترخيبهم نيرم زي أكلنا يتزخد وزنا بريو زكونتات زدما حدا كابتل ولا قداسنت الأولى ونتن جزاتها واحد جزاتها دوبناي سوماليا نخيد فر كموناي زخونت كالت حجر أنت تتنكفا من قسلسين حجرات نحات دن كت حاجة جزا مخانن بشوفوا نجن بعبيو من سوماليا نمح الجاز أبون سوماليا دون مبال استجبر من بارو ذكري زقا بريزنتنا سوماليا أتسألي نسمرا نبيرترا يمالالسو بزنبرا من قد مالتيو إيرترا دما حانت كابتن بتخكل بكون علبي سوماليا كتحجزات دل هاجر كم مهانة ما تقبلتي so this is the reality أتم قطعلو دما حدش نجار عين برومن قطعلنا زلوا كنتات كم خانو هذا جزء استجبره
ንኢትዮጵያ ንሸው ተባሂሉ ተገበረ ዘይኮነስ ብዕላማ ብስትራቴጂ ዝተገብረ ምዃኑ ንምንጻር ተገበረ ነይሩ ብግምት አልኩ ክንሪና ንሸይ ግን እስማዮ Okay, so what happened? The ministers commended trilateral cooperation in Eritrea and Somalia's support for Egypt's UNESCO candidate. A second summit is planned soon. ከምኡ ድማ ዩኔስኮ ዝበሃል ኣካል ናይ ከምዚ ናይ ዩኤን ዝኾነ ትካል ማለት እዩ ነቲ ፕሬዚደንትነት ናቱ ግብፃዊ ካንዲዴት ወይ ሕፁይ ስለ ዘሎ ኤርትራ ነቲ ጉዳይቲ ከም ትድግፍ ኦፍ ኮርስ ንኤርትራ ግብፃዊ ክዕወት ይሕሻ ፀቢቑ ይሕሻ ማለት ኣብዚ እዋን ዝምስቲ ዘለዎም ዝምድና ካብ ካልእ ዘይትፈልጦ ግብፃዊ እንተተዓወተ ኤርትራ ኣስመራ ናይ ዩኔስኮ ሄሪቴጅ ምዃና ሓቢራ ስለ ዘላ ስለዚ ኣቡ ሓገዝ እውን ክህልዎ ይኽእል ስለዚ ሃንደበታዊ ነገር ኣይኮነን Egypt's Foreign Minister Badr Abdulhadi has hosted Eritrean Foreign Minister Osman Saleh in Cairo. The meeting emphasized enhancing bilateral ties and exploring new collaboration opportunities. Discussions covered joint efforts for the Horn of Africa's stability, Red Sea security and Sudan's unity. Both sides agreed to continue consultations, coordinate on regional and international nominations and launch initiatives for mutual benefits, reaffirming Egypt's commitment to the African solidarity. So, ናይ ብሓቂ እቲ ኩነታት ክንሪኦ ከለና ኣብ መንጎ ግብፅን ኤርትራን ዝኸይድ ዘሎ ዝምድና ትኽክል ናብ ፅቡቕ መንገዲ ይኸይድ ከም ዘሎን ቀፃልነት ዘለዎ ርክብ ከም ዝኾነ ክልቲአን ልዑል ኣገዳስነት ዘለዎን ኣብ ቀይ ባሕሪ ስለ ዝኾነ ግብፂ ማለት ናይ ቀይ ባሕሪ ብስዊስ ከናል ማለት እዩ ቀላሲት ሃገር እያ ብዓለም ደረጃ ተደላይት ሃገር እያ ስዊስ ከናል ግን ሙሉእ ብሙሉእ ክሰርሕ ዝኽእል ባቤል መንደብ እንተተቆፃፂርካ ጥራይ እንድሕር ብባቤል መንደብ ከም ሑቲ ዝገበሮ እንተዓፂኻዮ ስዊስ ከናልካ ትርጉም የብሉን ሳራ የምፃልካ እምበር መክሰባ የምፃልካኒ ስለዚ ናይ ግብፂ ሓይሊ ምስ ኤርትራ ምስ ዝወሃሃድ እዩ ኤርትራን ጅቡትን ኣብ ጎና ጌራ ምናልባት ምስ የመን ምስ ተዋሃዶ ጥራዩ እቲ ፓወር ናታ ክሰርሕ ዝኽእል እምበር በይኒ ካብ ላዕሊ ስለ ዝሓስካዮ ብታሕቲ ክሓንቅዎ ዝኽእሉ ሓይልታት ኣሎ ወይ እውን ፀላኢኻ ኢትዮጵያ ትብሎ ዘለካ ናብ ሶማሊላንድ እንተኣትዩ ካልእ ኣርስቲ እዩ ስለዚ ግብፂ ምስ ኤርትራ ዘለዋ ዝምድና ስለዚ ሓልዩናን ስለ ዝፈትውናን ኣይኮኑን እቲ ዘለናዮ ቦታ ነቲ ዘለዎም ፀጋታት ልክዕ ከማና ወይ እውን ልዕለና እዩ ዘገድሶ ግብፂ ቢልዮናት ዶላራት እያ ካብ ስዊስ ከናል ትረክብ ቢልዮንስ ቢልዮንስ እንድሕሪ ከምዚ ሑቲ ዝገበሮ ንእሽተይ ሑቲ ዝገበሮ ኩነታት ነቲ ቢልዮንስ ናቶም ከመይ ገይሩ ከም ዘንቀፀሩ እዮም ኣሎ ኣብ ልዕሊኡ ካልኦት ሓይልታት ተመፂኦም እውን ኣብቲ ቦታት ዓብ ስጋት ኣለዎም ስለዚ ትርኢ ቀይሕ ባሕሪ ሰኪሪቲ ናቱ ንግብፂ ናይ ሂወት ሕቶ እዩ ኣብ ልዕሊኡ ድማ ብኒል ገይራ ሓኒቃ ሒዛቶም ዘላ ሃገር ነቲ ቀይሕ ባሕሪ ድማ ኣብኡ እውን ሓይሊ እንተለዋ ዝገደደ ሽግር ስለ ዘጋጥሞም ኣብ ልዕሊ ኤርትራ ዘለዎም ተገዳስነት ኣቕሊልካ ዝረአ ክኸውን ኣይክልኒ በዛ ዓይኒ ክርእይዎ ከለዉ ካልኣይ ድማ ምናልባት ንግረ መንገዲ ዝገልፆ ዘለኹ ናይ ኤርትራ ሚኒስትሪ ጉዳያት ወፃኢ ኣስላማይ እዩ ኣቶ ዑስማን ሳልሕ ኣስላማይን ክርስቲያን ምዃኑ ኣገዳስነት የብሉን ክትብሎ እንትኽእሉ ኢኹም but it plays a role ተራ ኣለዎ እዩ ዓረብ ዝዛረብ እዩ ኣስላማይ እዩ this has an impact ኤርትራ ፕሬዚደንት ዓረብ ዝዛረብ እዩ እዚ ንዓታቶም ንዓና ተራ ነገር እዩ ዑስማን ሳልሕ ካልእ ሰብ ኮይኑ ሚኒስተር ናይ ኤርትራ 50-50 50% እስላም 50% ክርስቲያን ድሕሪ ኢልካ እያ ኣብቲ መንግስቲ ደረጃ ድማ ክረኣዩ ከለዎ ተራ ኣለዎ ስለዚ ዓረብ ዝዛረቡ ግብፂ በዓል ስዑድያ ክትከይድ ከለካ እቲ እምነት ወላ እኳ ብኣፎም ሃ ኢሎም ተዘይተዛረቦ ተራ ኣለዎ ይግደሱሉ እዮም እቲ እምነት ስለዚ ንሕና ድማ ስለ ዘለና እስላም ኣብቲ ፖለቲካናትና እስላም ብምህላዎም ተራ ኣለዎ ሂድን ኣሰት ይብልዎ እዚ ዘይረአ ፀጋ ይሱ ንባዕሉ ስለዚ ኣብቲ ከባቢና ዘሎ ሃገራት ዓረብ ሃገራት እዩ ፈቲና ይኮናን ወይ ገለ ይኮናን ብዓረብ ዝተኸበብና ዓረብ ህዝቢ እዮም ዘለዎ ጎረቤትና ስለዚ ምሶም ዘመሳሰለና ድማ ሃይማኖት ኣለና ፍርቂ ህዝቢ ኤርትራ ኣስላም እዩ ስለዚ ኣብቲ ፖለቲካናትና ድማ ኣብ ቶፕ ኤሸሎን ኣብቲ ሚኒስትሪ ጉዳያት ወፃኢ ኣስላማይ ብምዃኑ ዓረብ ክዛረብ ዝኽእል ሰብ ብምዃኑ እዚ ነቲ ዘለና ቅርበት እውን ዓብ ተራ ኣለዎ ስለዚ ኣብዚ እውን ኣዲሽናል በነፊት ኣለዎም እቲ ምቅርራብ ናይተን ሃገራት ወላ ተራ ህዝቢ ክርድኦ ዝኽእልን ክሕወሶ ዝኽእል ምዃኑ ምግንዛብ የድሊ ስለዚ how do you identify your country ኤርትራ ኩሉ ግዜ ኣብ ርእሶም እንታይ ዓይነት ብኸመይ እዮም ዝቐርፅዋ ሶም ክትብል ክትክእል ኣለካ ኤርትራ ክልቲኡ ሃይማኖታት ተፋቒሩ ዝነበረላ ምዃና ክንእምን ክንክእል ኣለና ከምዚ ኢትዮጵያውያን ፌክ ብዙሕ ግዜ ክርስቲያናዊት ሃገር እያ እናበሉ ዝዛረቡ ግን ፍርቅናታ እስላም እዩ ከምኡ ዓይነት ኣይደንቲቲ ክፈጥር የብልና ነቲ ሓደ ሕብረተሰብ ፀቒድካ እቲ ሓደ ጥራይ ዝፍለጠላ ክትከውን የብላ ኤርትራ ኣስላምን ክርስቲያንን ተኸባቢሮምን ተፋቒሮምን ዝነብሩላ ሃገር ምዃና ትሽዓተ ብሄራት ተኸባቢሮም ዝነብሩላ ሃገር ምዃና ከምዚ ዓይነት ኣይደንቲቲ ተፈጢርና
ዩኒክነስ ናትና ፍሉይነት ናትና ሲዩ እዚ ድማ ተራ ኣለዎ ብደረጃ ዓለም ካልኦት ሰባትን ካባና ክመሃርዎ ዝኽእሉ ብዙሕ ኣሎ እዚ እቲ ሓደ ክፋሉ ክኸውን ከሎ ኣብቲ ካልእ ክፋል ድማ ክንርክብ ፍትን ኢና what's going on በዚ ኣብ ኢትዮጵያ ገፅና ግምጥል ነብሎ እዚ ፕሬዚደንት ናይ ሶማልያ ናይ ክልተ መዓልቲ ናይ ዲፕሎማስያዊ ዑደት ንኣዲስ ኣበባ ገይሩ ኣብ ዝነበረሉ ፍሉይ ኣቀባብላ ኣቢ ብፍሉይ ኣቀባብላ ከም ዝተቐበሎን እቲ ኣቀባብላ ግን ኢትስ ኦልሬዲ ጆክ ሓውሲ ፀርፊ ንፕሬዚደንት ናይ ሶማልያ ሓሰን ሼክ መሓመድ ናይ ብሓቂ ተዋሪድ እዩ ምክንያቱ ኣብ ደገ ባሕሪ ክወዘልካያ ንመሬትካ ኢልዎ ካልኦት ሃገራት ኣብ ጎኑ ኮይኖም ተሰሊፎም ክቃለሱ ፀኒሖም ብሓይሊ ባሕሪ ክኾኑ ተዳልዮም ዘለዎ ሰራዊት ገይሩ ተቐቢልዎ what an embarrassment ካብዚ ንላዕሊ ፅፍዒት ክህሉ ይክእልኒ ኣሚን ኣቢ እዚ ሲ I don't know ናይቭ ኮይኑ ዓሻዩ ክትብለ ይትኽእልኒ ኢኻ ድሌታቱ ኣብ ደገ ባሕሪ ክረክብ እየ ክብል ከሎ ንሓደ ኣንጻሩ ደው ኢሉ ዝነበረ ፕሬዚደንት በፍንጫ ክትበኒ ኢኻ እዚ ዓይነቱ ኢና ንርኢ ዘለና ኣብዚ ብሓፈሻ ማለት ኣብዪ ኣሕመድ ሕጂ ካብ ሶማሊላንድ ኢዱ ኣውፅዩ ብመንገድኻ ክትበኒ ኢኻ እዚ ዓይነቱ እዩ ሶማላውያን እዛ ቪድዮ እዚኣ ብምርኣዮም ናይ ብሓቂ እዮም ሓዚኖም ዘለዉ ሓደ ኢትዮጵያ ማለት ንዓም ስትራቴጂክ ኤነሚ እዮም ዝብልዎ ናይ ቀደም ሕዱር ፀላኢና እዮም ዝብልዎን ኢትዮጵያ ስለዚ ፕሬዚደንት ናቶም ዝገብሮ ዘሎ እሞኸ ኣፍ ደገ ባሕሪ ናቶም መጣልዒ ኮይኑ ኣይ ዓመት ሙሉእ ምስኡ ዝተፋነን ዝነበረ ኢቨን ምስ ኢትዮጵያ ክዋጋ ክልየ ዝብል ዝነበረ መራሒ ተገምቲሉ ብኣፍ ደገ ናይ ባሕሪ ክዳን ተኸደኑ ሓይሊ ባሕሪ ሰራዊት ክቕበሎ ከሎሲ ናይ ብሓቂ ከም ዝተዋረደ እዚ ከዓ ኣነ ዝብሎ ዘለኹ ወይ እውን ንዘረባ ምግናን ከይመስለኩም ብክልተ ሰለስተ ዓይነት መንገዲ ከረየኩም እቲ ፊድባክ ዝወሃብ ዘሎ ተዋሪዶም እንዲኦም በዚ እዚ መራሒ እዚ ንዓና ከዋርድ ኢሉ ዝመፀ ኢሉ ሓደ ፕሬዚደንት ሓሰን ሼክ ማሕሙድ እቲ ፕሬዚደንት ማለት is a danger to Somali nation he must go ነቲ ሃገር ሶማልያ ዝበሃል ሓደጋ ስለ ዝኾነ እዚ ፕሬዚደንት እዚ ክፅርገፍ ክኽእል ኣሎ ካልእ እዚኦም ፕሮሚኒየንት ብዙሕ ሰብ ዝፈለዉ ዝገብሮም እዮም ኣብ ናይ ሶማል ኮሚኒቲ ቴክ ሃርድ ሎክ ኣት ኣዋር ናቫል ፎርስ ናይ ብሓቂ ሕርቃኒ እዚ እዚ ዘሎ ሓይሊ ባሕርና ራእይዎ ይብሎም ኣሎ ናይ ኢትዮጵያ ሓይሊ ባሕሪ ንባሕርና ክቋፀሮ እዩ ማለቶም እዩ the one you've been refusing access to your sea now you have no choice but to accept them Abiy Ahmed wow this is ብሓቂ زحزن كبات نتي إذا أزربيجان أبي أحمد نتي ما راح أزبل لي هاي البحرنا تلاليو أتى هاي البحري هاي البحر سرايت تهنسني خيل كات أبي يزنا بركة تلالي يوم عجز يوم تسرايتك بفنش أحط قبله مخدمة يبلو له بزيوم غيره بمبالغ ليش أمريرا it's نبحكي زي ما راح زي ما راح سوماليا أمود أتدرج كم زي بس خاطره this is absolutely unacceptable why can't we impeach him for treason بكعدت بتلمت بكدعه سلامتاي امبيتش مالك كاب سلطانو كنبررو زي نغل ሶማላውያን ብሓቂ ያቆጥዕዎም እዚ ተፈጢሩ ዘሎ ኩነታት ብዙሕ እዚ ሪኣክሽንስ ከይድካ ክትውድኦ ይትኽእል ኢኻ I am disappointed to see an awful issue but why does he humiliate us in front of a mother ብዙሕ ሕማቕ ስርኢና ኢና ይብላ ኣሎ ስለምንታይ ከምዚ ጌራ ኣብ ቅድሚ ፀላእትና ዘዋርደና እንታይ ዓይነት ሰብ እዩ ብምባል ብዝተፈላለየ መንገዲ ቁጣዕነቶምን ሕርቃናቶምን ኣንፀርፅሮትናቶምን ዝገልፅ ዘሎ nationalistic Somali agree with you nationalistic Somalis agree with you incompetent foreign puppet corrupt ብቃዓት ዘይብሉ መጋበርያ ናይ ካልኦት ዝኾነ ቡልሹ ዝኾነ is a danger to Somali nation and must be removed by parliament to save Somalia the nation before it's too late ስለዚ እዚ ሰብ እዚ ቡልሹ መጋበርያ ከምኡ ድማ ብቃዓት ዘይብሉ መራሒ ስለ ዝኾነ ብዝቀልጠፈ መንገዲ ካብ ስልጣኑ ክእለ ኣለዎ ብምባል ድማ ካልእ ብለስት ዝብል ፅሒፍ ነይሩ ካልእ እውን እንታይ ነይሩ the message from Abiy is clear my question is what's going on in the minds of Somali leaders who are watching and supporting HSM in this humiliation and massive disrespect towards Somalia ስለዚ Abiy Ahmed ደይመ ደይሉ ዝገበሮ እዩ ነቲ ናይ ሶማልያ ኤሊት ፖለቲካዊ መራሒ ወይ ካልእ ይኹን ብፍላይ ድማ ነዚ ሓሰን ሼክ መሓሙድ ዘይቅበልዎም ናይ ብሓቂ ክዋረዱን እቲ ዝዓበየ ውርደት ንኸጋጥሞም ዝተገበረ ምዃኑ the total destruction of Somalia's sovereignty, dignity, pride and freedom by HSM and his cohorts is beyond comprehension ስለዚ ንሶማልያ ልኡላውነታ ክብረታ ኩርዓታ ናፅነታ ብሙሉ
ዝሕምሽሽ ተርእዮ ኢና ንርኢ ዘለና ብምባል ኣይውዳኒቲ ሪኣክሽን ሶማልያውያን ዳርጋ ናይ ብሓቂ ኣቆጢዕዎም እዚ ሰብ እዚ but again we will not accept ever Somali Navy only ስለዚ ካልኦት ድማ ኣብ rejection ይርከቡ HSM is immune to humiliation oh my goodness በብዓይነቱ እዩ እዚ ከዓ ኢሎም ንውርደት ተለማሚድዎ ስለዝኾነ ውርደት ኣይሕሞን እዩ oh my goodness ኣነ ዝብረት ብዙ ኣንቢበ ግን ኣብ ነፍሲ ወከፍ ከንብቦ ከለኹ እዩ እዚ ሚን እዚ ከዓ weird and disaster in so many ways ናይ ብሓቂ በዚ ሰብ እዚ ከም ዝተዋረዱን ቁጥዐናቶም ድማ ኣብ ኣኽር ደረጃ ከም ዝበፅሖም ኢና ንርኢ ዘለና እዚ ሓደ ክኸውን ከሎ ሰፊሕ ዝኾነ ኮመንተሪ ዝፀሓፉ ሰባት ድማ ኣለው ምክንያታት ብምሃብ the president shall be impeached for betraying the trust of our nation ስለዚ እዚ ሰብ እዚ ብዘይ ወዓል ሕደር ካብ ስልጣኑ ክግለፍ ክኽእል ኣለዎ ዝብሉ ድማ ካልኦት እዮም እዚ ከዓ ካብ ዜሮ ተበጊሶም ኣይኮነ ናይ ብሓቂ ኣብ ቅድሚ ዓለም ኣብ ወርልድ ስቴጅ ኣዋሪድዎም እዩ ናይ መወዳእታ ውርደት ከም ዝቕበሉ ገይርዎም እዩ ስለዚ they cannot just ignore this fact ስቕ ኢሎም ክርእይዎ ክድቅሱ ይክእሉን እዮም this is embarrassing ብምባል እዮም እጂ እቲ ካብ ሚድያ ዝሰምዕዎ ዘለዉ ድማ ካብዚ ይገድድ እንታይ ይሰምዑ ኣለዉ ኣብ ሚድያ እንታይ ኢልኩም listen to this one So this prime minister says not on my time. So Dr. Abiy is saying not on my time there will not be any war but I make sure for this concerned generation that you will have not only a port but a naval base. Why would we need a naval base? Because we have import and export and we have ships. Our ships will be protected by the American ships or by the French ships. Are we going to outsource? Are we going to be depend on the Indian ships? No. We have 20 or 30 ships fleets across the world and it will continue within the next 10 years. Ethiopia will have maybe 100 So እንታይ እዮም ዝብሉ ዘለዉ እዚኦም ከዓ ኣብይ ኣሕመድ ሓደ ካብቶም ንኢትዮጵያ ኣብ ኩናት ክትዋ ዘይደሊ መራሒ ምዃኑ ገሊጹ ኣሎ ኣፍሊጡ ኣሎ ይብሉ ኣለዉ ብምቕፃል ድማ ንሕና መራኽብ ኣለና ንመራኽብና መን ክሕልወን መን ይሕልወን ኣሎ ንዝሓለፈ 30 ዓመት መን ይሕልወን ነይሩ እቲ ጋዜጠኛ እዚ ዝሓለፈ 30 ዓመት መን ይሕልወን ነይሩ ኢሉ ምሕታት ሲንዎ ነይፍለን ቀና ሰልጢንካሲ ፍሉይ ነቲ ባሕርታት ስኻ ክትቋፀረ ኢኻ ማለት እዩ ክሳብ ሕጂ ብሸፋቱ ክትስረቕ ፀኒሕካ ማለት እዩ እቲ ብድዕናቶ ምን ካልእ ኦኬ ኔቭ ማለት ሕማቕ ማለት ኣይኮነ ሓይሊ ባሕሪ ክህልወካ ሕማቕ ማለት ኣይኮነን ግን ሓይሊ ባሕሪ ዝህልወካ እኮ ባሕሪ ምዝህልወካ እዩ ባሕሪ ዘይብልካ ሓይሊ ባሕሪ it's just another joke ምዃንካ እዩ ዝነግር እምበር ባሕሪ ዘይብልካ ሓይሊ ባሕሪ ኢልካ ይትዛረበኒ ኢኻ እቲ ዘገርም ካብ ኮቲ ናይ መሬት ሽግሮም ዘይፈትሑ ከን በተም ናይ መሬት ሰራዊቶም ሲ ኣብ ዘየለ ሽግር ኣብ ባሕሪ ክፈትሑ ሰራዊት ናይ ባሕሪ የድልየና ኣሎ ዝብሉ ዘለዉ ኣብ መሬት ይሽግርኩም ዘሎ ምስ ፋኖ ዘጋጥም ዘሎ ምስ ካልእ ዘጋጥም ዘሎ ኩሉ ኣብ መሬት ትሽግር እቲ ናይ መሬት ሰራዊትኩም ነቲ ናይ መሬት ሽግርኩም ክፈትሕ ኣይከኣለን somebody has to tell them ሓደ ሰብ ክነግሮም ኣለዎ ኣብ መሬት ዘሎ ሽግር ክትፈትሑ ኣይከኣልኩምን ኣብ ሰማያትኩም ዘሎ ሽግር ክትፈትሕዎ ኣይከኣልኩምን ናው ካልእ ፀገም ኣብ ባሕሪ ትደልዩ ኣለኹም ዘይተፈጠረ ፀገም እሞኻ ንስኹም ክትፈትሕዎ ትኽእሉ the problem is ንስኹም እቲ ባሕሪ እንተመፂኹም ንስኹም እዮም ፀገም ክትኮኑ ትኽእሉ ምክንያቱ ኣብ መሬትኩም ሽግር ኣብ ሰማያትኩም ሽግር እንድሕር ኣሎ ኮይኑ ድሮናት ናትኩም ኣብ ሰማያትኩም ሰብ ይሃርማ እንተለዋ መሬት ናትኩም ብዝተፈላለየ መንገዲ ኣብ ኩናታት እንተሎ ኮይኑ guess what ኣብ ባሕሪ ተመፂኹም እውን exactly the same behavior እዮም ከተርእዩ somebody has to tell them ሓደ ሰብ ክነግሮም ክኽእል ኣለዎ ነዞም ሰባት እዚኣቶም እቲ ባሕሪኻ እዚኦም ድሕራትዮማ ልክዕ ከምታ መሬቶም ዝገብርዋ ዘለዉ እታ ባሕሪ ከምኡ እዩ how you do one thing is how you do everything እዮም ዝብሉ ሓደ ነገር ንሓደ ነገር ከመይ ጌርካ ትገብሮ ኣብ ካልእ ነገር ካብ ተመሳሳሊ ባህሪ ዘለካ ስለዚ ኣብቲ መሬቶም ሕንፍሽፍሽ እንድሕር ኣለዎም ኮይኑ ኣብ ባሕሪ ከይዶም ሓድሽ ባህሪ ሓድሽ ኩነታት ክሃንፁ ዝኽእሉ ማለት ሓድሽ ባህሪ ክገብሩ እዮም ኢልካ ክፅበዮም ኣይትኽእልን ኢኻ ንምዃኑ ሶማልያን ኢትዮጵያን እንታይ እዮም ተፈራሪሞም ንዝብል ድማ ሓደ ክልቲኦም ዝተራኸቡ ዝገበርዎ እቲ ዝገበርዎ እኮ ናይ ብሓቂ ዘገርም እኮ እቲ ጆይንት ኮሚኒኬት ዝብልዎ ዘሎ ኣብይ ኣሕመድ ንሶማልያ ልኡላውነታ ይቕበል ኢሉ ግዝኣታዊ ዶባ ኩሉ ነገር ይቕበል እዛ ኩሉ ዓመት ሙሉእ ገልጠምጠምጠምጠምጠም ዝብሎ ዝነበረ ባይ ደ ወይ እቲ ፕሬዚደንት ናይ ሶማልያ እቲ ኩነታት ኩሉ ዳ እዩ ናብ ውርደት ገይርዎ እምበር እቲ ዝተዘራረብዎ ስምምዕ እቲ ልኡላውነት ናይ ሶማልያ ዝደፍር ኣይኮነን ስለዚ the discussion is also focused on the need to continue and strengthen the security cooperation. So they agreed to restore and enhance their bilateral relations
through full diplomatic representation ስለዚ ኤምባሲታት ናቶም ክሰጉ ክልቲኦም ዲፕሎማሲ ናቶም ፉሊ ክሰርሕ ከም ዝኾነ ኤምባሲታቶም ሙሉ ብሙሉ ንክሰርሕ ምዃኑ እዮም ዝነግሩ ዘለዉ እንታይ ዝብል ዘሎ between the two countries based on mutual trust confidence and respect they agreed to work together to further coordinate efforts to improve regional relations fostering common understanding and shared progress ስለዚ there's no the two leaders exchanged views ولا حنت نجار أنصارت الأولويات ناي سوماليا استبهلي لما بدحر مجارجة أنت تسمع معمل لو كلا رسي أبزي كمان كأجن تي زلوا كنتات نسوماليا الأولويات قبل مخانو كم تاب تركز زفرما بتناي ناي أنكرا سممة زفرمو قبل السوماليا بزي فقط ناي سوماليا زخون خجبر كم زي كوني تسمع زلوا جين the way بتاع جباب استجبره تي بحري صارت ناي بحر جيرو نتي عملت ملو نلا جبل البريزنت بخوم قبل قالوا this is already a statement ولا كابت تصحف أبت ورقة أبت communicate ديس عفوا الت verbal communication الت non verbal communication صار بزيك على تجارب له communication جن ملختنا ترد سوري مسخاز قبرز الله سلام أفضل بحري نحيل بحري زخون كتبان سلا زلكاب من المبال كسمعي ليو بحيل بحر زخون بالو زلمبر التي topic التي زبأس مخانون زفلالنا مخانون تزردوني رابي ويون respect تزلوني أم قبرون but they show us naive view عشان يكتبلون تقولهم part of the true أبي أحمد الشنات كم زلوا بزعج زيرينا لنا جن قال كفانا تدمع دايما ديلكا نتي سومالياوي نمهرام كم استجبرون يزن كرزلو ሶማሊያ በድጋሜ ስለ ቀይ ባህር ለመምከር ሊገናኙ ነው። ኢትዮጵያ ላይ ወደ ቀይ ባህር እንዳትገባ አብረው የሶስትዮሽ ጥምረት በመፍጠር የሚከሰሱት ግብጽ፣ ሶማሊያና ኤርትራ ጥምረታቸውን ለማጠናከር ዳግም ሊገናኙ መሆኑ ተሰምቷል። የሶማሊያ የኤርትራና የግብጽ ውጭ ጉዳይ ሚኒስትሮችም ዛሬ ተገናኝተው በሶስትዮሽ ትብብራቸው ጉዳይ እንደሚመክሩ ተሰምቷል። የሶስቱ ሀገራት ፕሬዝዳንቶች ከዚህ ቀደም ኤርትራ አስመራ ላይ ተገናኝተው ኢትዮጵያን የቀይ ባህር መውጫ በር ከመከልከል ጀምሮ በዘርፈ ብዙ ቀጠናዊ ጉዳዮች ላይ ለመተባበር መስማማታቸው ይታወሳል። ሀገራቱ በአስመራው ስምምነት በውጭ ጉዳይ ሚኒስትሮቻቸው በኩል ቀጣይነት ያለው ውይይት በማድረግ ስትራቴጂካዊ የቀይ ባህር መውጫ በር ከመከልከል ጀምሮ በዘርፈ ብዙ ቀጠናዊ ጉዳዮች ላይ ለመተባበር መስማማታቸው ይታወሳል። ሀገራቱ በአስመራው ስምምነት በውጭ بحفشة تي ميديانا إثيوبيا إرترا دايما دايلا أنصارهم كم تخيزلا نمتكان ويونتي نايتن كالو سلسة هجرات نعتاتهم نمحتار زجبر زلو كم مخاونيهم كزارب دفتنو بخما يردو ويكونن جن سوماليا ناي بحكي سوماليين بعلم شيرت قبل وازن برو فيديو ناي مودا تابو جرنا ودينا. In another incident that I would like to shed light on is what has happened this morning here in Addis Ababa. This morning when I prepared myself to come and attend the closed session of the summit, the Ethiopian security has blocked my way. قدمي أكتشن إسرائيل 4 ناي أفريكان يونيون أبو علاب استقبرلو أب هوتيل كم زعات أوون ناب حدا أقداسي وعلى كساتف كم زي كل كم زقبر وذكر كوينو بوست جرنينا أبي أزار بار سوين زنبري عام 5 زقبر كاتا مليس كاوش لغلاق جن انتهى يوم تصوب مبال سومالويان منزون شرط قبر وزلو بزغين بتي تكونتات أكره غريزلو جن again نفتوشتنا إثيوبيا كي وزانا خلنا من البات مسكرنا أفريقيا أتحس كان تاريخايو لأن كان سراويتنا السودان أقداسي من قصاصات كم زجبر يزن الجرزلو ود مدني تبهال كتماد ما كم تقصاص رايزن الجرزلو لذي تاريخهم ترجع السودان مس إثيوبيا زلوا دوب بملو سراويتنا السودان كم تقصاص راي وزد ما جبت كامنا ويحتدلوا يزن براتيو معناته أغلى تي ميت حيلناتو بس إثيوبيا ركب كل ويا بلون إثيوبيا بيساو السودان جرا بخال جرا كتاتو كتعجزاي تخلين مالتها يكون عندن يتدوبتي أمانجو السودان إثيوبيا نزلوا سراوي السودان كحزق خلال ولا نيرترا هم يصبوا معناته إيرترا مستنا البرهان حيل سلة سرع زلا يتدوبتي سراوينا السودان كحزق خلال ونيرترا يتناي حميت حيلين كأربعون يتدلنا إيرترا معناته يتوم سيرترا دوب زلهم حزبي سودانويان مالتيو مس إيرترا توم زمدنا سلزلهم إيرترا عاداتهم كتكراهلهم كم زغونات بريزنت إيرترا متزاري بيش لأن عاداتهم حليفو نكالك قداي كون كم زي فكت سلزي أتسراوي السودان زجبروا من قصاصنا بحكي أقدر سنة كم زلون سودانويان دما لعل حجزهم لعل حجزناتهم كقلتوا كم زغنيو ولا ونا
خارتوم اندرمان ون كم زنبرة كفالات السودان ون إذا خانتاي زرينا زلوا عبد حلفة أوارح فقط علي سراويتنا السودان تي السودان Armed Forces بالمالتي SAF نتي RSF زبال يدوفهم زلون أبستفل على بوتات يسعروا كم زلون بزو كنتات تقصيلو دما نب زبالة كنتات كمسخهم زخلو يزر زلوا سراوي السودان نتحجر كواسرة of course إذا كبيد نجاري إمارات زبال حيلك سب زلوا إمارات قرب ساحلتها طريق كم زلوا يزن جرجن بغليلو كغير زخل كنتات هاي مثلا نجن again سودانويان سلام كرهبولو زخلو من قدك في الطرق كله دس بلنا نكو حقوسكم من السودانويان كنبل لما ناي وترو كم قربابتي نمنيو نجاري معناته أب سودان زقاتم زلو مجلس زي بلو سقاي سلو زخونه اسكي أب إثيوبيا حدا نجار كريكم كفتني يحري بوجيرنا بير ترانسجرينا كم زخونه سلست رداني بمنقد فيسبوك مل صحابكو ناب هاجر استمرس كاب مصحفنا جوهار بزح نجارات يوصالو زدما أبي أحمد كسع كندينا سبزي كتفو كم زفتنا كاب نوي حوان سلامنتايو إذا حجين رياض لنا إذا رايو يا سبا يا ربو قوت كيسن إلما كيسن جوار محمد إلما كيسن جوار محمد سمدا إذا أم مينيسوتا بحال أمريكا زقات أمين جوهر محمد أب إسرائيل حمشن كمي عين الدقة فافز برومو كم زلو رايو نظام صحافناتو كمرقنا زوري أبزي سمينارات أبزي كايدو لزلو كاب إيروبا كاب حجرنا بحجر خيط كلو اتي كراود اتي هزبي زي كاب زلو أزينا بس حيز خيط زلو مينيسوتا دما نشتي أوروميا إلهم زغط رواية مرومو جوار دما أبز بوتازي لعلت تقبلت دقفن كله خلو اتك إيرو زبهال ات أورومو زبهال هزبي أبقون خمزو لينا مرزالنا أبي أحمد دما حانتي ليتي تبهرو نجر انتلا غينا ناي فانو كم زي كونت فلتنا ناي تجارو خم زي كونت فلتنا تقدم يتك تفرو تغنعو ناي زي أوروميا سلامتاي نمحرو كم حسم أخير وميو حريم ومي شفشف ومي أتحير ومي نتجارو علي ومي هجراك تمليسون قم بحب الله وتم اللي ناي تجراين بر نتجارو زقدر فلهم يبلون كلكم جيروم حج تريفهم مزلو نخلهم لما حج تريف له نوروما حج تريف له أوروما دما هذا كابتي تقليد زبال لما مرقصة تحت حبيزه الليو جوار دما سقيل نيرو حجي عب كامبين جيرو تزبي عب زخدو عب لندن جبر عب سكولم عب جيرمان عب باريس جبرو مع تزبي ساتفوز لتو على ناتو بقام كان هي أوروميا سلزخانة تسألت رادر يكون زلهم الزكونة تاتي دما دارجا نجوار كابوليتيكا كتفو يفتين نيرو بغاميك فتين نيرو يعني شيء سموه باسبورت وصا وي دما نمنግስት ኢትዮጵያ ተተስፊያ ዘይኮነስ ንፈጣርን ህዝበይን አሚነ ከም ዝኾንኩ ብምግላጽ ብዝኾነ ይኹን መፈራርሒ ካብ ሃገር ከም ዘይወጽን ንቃልሲ ህዝብ ኦሮሞ ከም ዘይኸድዕን ኣሕፍስ ኣቢለ ጽሓፍኩ ኣብ ልዕልቲ ኣብ ፓርላማ ዝቐረበ መደረ ተመርኪሰ ጥራይ ኣይኮንኩን ነት መልሲ ሂበ ድሕሪ ኣኼባ መጽሓፍ ምድማር ኣብ ቢሾፍቱ ንላዕለዎት ሓለፍቲ መንግስቲ ወሲካ ብዙሓት ሰባት ብስልክን በኣካልን ህይወተይ ኣብ ሓደጋ ከም ዘላን ካብ ሃገር ንኽወጽእ ነጊሮም ኒኦም ኪንዮዚ ኣብ መንጎ ቀዳማይ ሚኒስትርን ላዕለዎት ሰበሰብ መዝን ብዛዕባ ኣብ ልዕለይ ክውሰድ ዝግብኦ ስግምቲ ተመያይጦም ዝበጽሖ ውሳነ ካብ ተፈላለዩ ውልቀ ሰባት ሰሚዐ ነይረ ኣነ ግን ዘቕርቦም ሓሳባት ናብ ምቅታል ዘብጽሑ ስለ ዘይመሰለኒ እቲ መጠንቀቕቲ ሓቂ ይመሰለንን ምናልባት እውን ሰባት እዮም ናይ ሓሶት ወረብ ምፍጣር ወይ ድማ ብምግናን ከጻልኡና ዝፍትኑ ዘለዉ ዝብል ግምት ነይሩኒ ኣብ ከምዚ ኩነታት እንከለኹ ኣብ 2019 ኣብ ከተማ ኣሰላ ኣብ ዝተገብረ ጽምብል በዓል እሬቻን ምስታፍ ተዓዲምና ምስ ቀሽ በላይ መኮነን አቶ ገላሳ ዲልቦን አቶ ጅነዲን ሳዶን ከድና በአስማት ናይ ቀደም ተቃለስተ ኦሮሞን ብስመይን ንስተሰሚ ጽርግያታት መሪቕና ከፈትና ኣብ ታዕለት እቲኣ ኣብታ ዝዓረፍናላ ሆቴል ክዳን ኣሳሰይቲ ተኸዲኖም ናብ ክፍለይ ዘቕንዑ ዝነበሩ ሰባት ምስ ትብረታቶም ከም ተታሕዙን ግን ድማ ካብ ላዕለዋይ ኣካል ንድሕነተይ ተባሂሉ በሚስጥር ንሓለዋ ካብ ፊንፊነ ዝተላኣኽዮም ተባሂሎም ከም ተለቐቑ ካብ ኣዘዝቲ ጸጥታ እቲ ዞባ ሰማዕኩ እቶም ኣዘዝቲ እቶም ተታሒዞም ዝነበሩ ሰባት ንኽቐትሉን ዝተላኣኹ ከም ዝኾኑን ከቢድ ስክፍታ ስለ ዝሓደሮምን ኣብቲ ንጽባሒቱ ዝግበር በዓል እሬቻን ምስታፍ ክተርፈንን ናብ ፊንፊነ ክምለስን መኾሩኒ ብወገነይ ግን ብርግጽ ንዓይ ክሕሉ ዝተመደቡ ክኾኑ ይኽእሉ እዮም ብምባል ኣረጋጋእክዎም ብሓቂ እውን ከምኡ ነይሩ ሓሳበይ ኣብቲ እቲ ቀዳማይ ሚኒስተር ኣብ ፓርላማ ዝተቆጥዓ ላዕለት ኣማሲኡ እቲ ሰባት ዝነገሩን ዝነበሩ መጠንቀቕታ
ብዝበለጸ ኹነት ኩን ኮነ ቀዳማይ ሚኒስተር አብይ ድሕርቲ ኣብ ፓርላማ ዝገበሮ መደረ ንኣኼባ ናብ ሩስያ ገሸ ኣነ ድማ ኣብ ገዛይ ምሳይ ድራር ዝበልዑ ሰባት ምሰፋንኹ ከባብ ፍርቂ ለይቲ ናብ መደቅስ ክፍለይ ኣተኹ ቁሩብ ቀም ምሰበልኩ ሓላፊ ናይቶም ንሓለዋይ ዝተዋፈሩ ኣባላት ፌደራል ፖሊስ ጌቱ ተረፈ ናባይ ብምምጻእ ኣተሳዓኒ ጌቱ ተረፈን ካልኦት 4 ፖሊስን ብመንግስቲ ዝተመደቡለይ ኣባላት ፖሊስ ፌደራል እዮም ነይሮም ጌቱ ኣባላት ፌደራል ፖሊስ መጽኦም ኩላትኩም ኣብ ሓልዋ ዘለኹም ኣጽዋርኩም ሒዝኩም ውጹ ከም ዝበልዎም ነገረኒ ኣብ ከውታ ለይትን ዝተዋህበና ዕማምን ሓላፍነትን ገዲፍና ኣይንኸይድን ኢና ንግሆ ክንወጽኢና ዋላ እኳ ተበልናዮም ሕጂ ክትወጽለኩም እዮም ዝብሉና ዘለዉ ብምባል ሓብረኒ ብዘይካዚ ጀዋር ከይሪአኩም ተሓቢእኹም ውጹ ከም ዝበልዎምን ነገረኒ ነቲ ትእዛዝ ካብ ገዛ ያርሐቕ ኣቢሎም ብምውሳድ ዝነገሮም ክኸውን ከሎ ኣብዚያ ክርዳና ዘሎ ጀዋር መሐመድ አብይ አሕመድ ክቕንጽሎ ብዙሕ ከም ዝፍትን ዝነበረን ኣብ ልዕሊኡ ዘለዎ ጠመተ ክሳዕ ክንደይ ሲሪየስ ምዃኑ ንኽንፈልጥ ኢለ እምበር ነዊሕ ግዜ ክሰሚዕና ኣለና ግን አብይ አሕመድ ነዚ ሰብ እዚ ብኸመይ ዓይኒ ከም ዝጥምቶ ካብ ምንታይ ተበጊሱ ምዃኑ ድማ ክበርሃልኩም ኢለ ገይረልኩም ንእሽተይ እዚያ ሰሚዕና ኣብ ኤርትራ ናቱ ኢና ማሚት እዮም እናፍረሱ መፅኦም ብፈንጂ ዝተቃፀለት ፋብሪካስ ኣብ ባረንቲ እዩ ዝኸውን ዘሎ ያው ባረንቲ እና በቃ ዝረኸብዎ ብምሉ ብደማሚት እዮም እናፍረሱ መፅኦም እቲ በቃ ዝተረፈ ቆዩ እኮ እና ወሲዶም እስቲ ዝተረፈ ማለት በቃ ከይጥቀም ማለት እዩ ናህዝቢ ሹቃትና በዓል ገዛ በቃ ናአቶ ወርቂ ምናምን ዝርከብ ሰብ ሃዲሙ ስለዝነበረ ጥሑ ገዛ ረኺቦም አምድላይም ገይሮም እዮም እዚ ነውሪ يغنيلنا ناتنايل كم زعينة حبريتا ممساكا كمون في صابره حق زوج سلومي مزقانا يزقبو الزربازي كنديزي كشقاقة سمينا لنا سمعوا ايو وزي كنفلت لنا متعرقت لنا وزي لا نحنا زقبرنا ايو تفاتينا إلنا مزرر لنا يفلتوا ولا شرارو حتتهم شراي حتتهم حبيتي مخازن نيرو نايتعنا يلوم ناي لوجيستيك اي احتمال خاين نيرن انا تزبلن بعراي لحمي حدوغو يشيط نيرو بك هو تيفاك يعني انا هو كيف نشعر ذكراني نايف تراول سوات ما تقابل حمزي بجريدر كوي ما عارف يسمو حزنا كنزي زموت سوي دسوي مريتيو حمديو تي بقى نومس تي زتقبر ناي إيرترا سوات بجريدر نعم بقى ما يداغيرو بقى مقابر زنبرنا تي حاولتي زنبرو عارفين بقى خشاب زي يوم زوردو ازي سفليتهم سوري كبالوا مسعبي تعريكم كو يوم زلو ابي كو يتوقبوا زمرحو بلصقنا كو يمرحوا شعبية ترحدي تساتفوا سومالي تساتفوا عفار تساتفوا سيراوات تساتفوا داود تساتفوا أوروبيات زي تساتفوا بنالو شعبية تساتفوا كلهم تساتفوا ميوم وتي عبي مرحيتي جونسايد زفت سما أبي دمو تحريكهم بحدا الناس قدروا يقولوا سلازي مش عبية متعرات أيو اليوم ما تفينا أيو بدلنا أيو زنبرنا هنا قدم سوري بقى سوري سلازي استراتيجي قوتين نقن تقرأي لمدحن إرترا تحجز إرترا لمحجز تقرأ تحجز من بريكوشن عادلين سلازي تاناي مقابر حربنياتات بفلاي زوم نهزب إرترا زقاومو أنا شعبيات قوامو ودب يقولوني لي زامن ثم نهزب إرترا زقاومو مقابر حربنياتاتنا إرترا شعبية بعليو أفريسو زبل حسوتي مال حسوتي هنا أفريقيا نايم هذا حدا جزيسي بعلنا تنايل تجاريهم إيرتراويان تقاوم تزبلو وقت تسمع كاللغاسي أنصار حزب زك علس أنصار بوليتيكان أنصار ربحاناتو زك علس دم بتقاوم يزلو everything بزعبة إيرترا انترفا نيجاتيف بوزيتيف كسرح زي كل فيروس اللو نويح جزي خاطر مست فيروس تانيركا ناتو جزء سلا تخون بزعبة إيرترا صبو نجر كعصب زي كل دم بتقاوم يزلو ناي بحكي عفراكا
بعلنا فصيمنا انا بالكوس نو نسهم هيك فصيمكم نحن انا فصيمنا يزبل الله ورا الشيم ናይ ብሓቂ ድሕፍሪ በቲ ኮይኑ በቲ ግን ሓቂ ብርእሳን ተቐበርካያ ብግራ ትወፅእ ከም ዝበሃል ናትና ኢል ድማ ብዙሕ ተሓሶታት ደቂ ሃልዕ ሰብ እዩ ናይ ብሓቂ ንሓቂ ጠጠው ኢልካ መመካት ኣብዚ እዋን እዚ ክሳዕ ክንደይ ከቢድ ምዃኑ ኩልና ርኢና ኣለና ሕጂ ክንሰግር ኢና ቴንክ ዩ ናትና ኢል several years next to the last conference which was held in 2016. Now this has taken a long time, but I think it has been well organized. People who can contribute for the Mariam, I came from the US. I work at Stanford University. እዚ ኣብ ኤርትራ ዝተገበረ ኮንፈረንስ ኣነ እኳ ውሒድን እንዲ ነይሩ ተሓበሬታ ብኤር ቲቪ ዝወፅእ ዝነበረ ናይ ብሓቂ እዩ ክልተ መዓልቲ ዝወሰደ ዓበይቲ ሊቃውንቲ ተሳተፍዎሲ ናይ ግሩፕ ፎቶስ ብዙሕ ነገር እንዴት ፅበ ነይራነ ግን ቀስ ብቐስካ ይወፅእ ኣሎ ንኣብነት ኣብ ዓለምና ገለ ካብቶም ፍሉያት ዩኒቨርሲታት ዝበሃሉ ኣብ ዓለም ስታንፈርድ እዩ ስታንፈርድ ኣብ ሳን ፍራንሲስኮ ኤርያ ዘሎ ናይዞም ኩሎም ጂኒየስስ ናይ ሲሊኮን ቫሊ ካብዮም ዝምንጭው ፕሮፌሰር ናይ ስታንፎርድ ካብኡ ዝወፀ ፕሮፌሰር ኢሳያስ ተስፋ ማርያም ናብቲ ዋዕላ ናይ ኤርትራ ተሳቲፉ ነይሩ ኣብዚያ ዋዕላ እዚኣ ጥራይ ክንደይ ደኳትር ተሳቲፎም ነይሮም ክንደይ ምሁራት ተሳቲፎም ነይሮም ክትርኢ ከለካ እዚኣቶም ከዓ ውሑዳት ካብ ብዙሓት እየ ዝብለኩም ዘሎ ኣብቲ ናይ ኤርትራ ክኣቱ ዘይደሊ ወይ እውን ኣቡታ ዘይተበገሶ ዘሎ ክንደይ ምሁር ከም ዘላ ኣብ ግምት ግበሩ ኤርትራ ብመንፅር ናይቲ ህዝባ 5 ሚልዮን ወይ 3 ሚልዮን 4 ሚልዮን 5 ሚልዮን ህዝቢ ኣለዋ እንድሕር ኢልካ ደረጃ ምሁራት ናታ ኣብዚ እዋን እዚ ፐር ካፒታ ብህዝቢ እንተመቒልካዮ ኤርትራ ምናልባት ኣብ ዝለዓለ ኳሊፋይ ትምህርቲ ዝወሰደ ካብ ኣፍሪካ ወይ እውን ካብቲ ከባቢና ዝበለፀ ዓምቆት ናይ ትምህርቲ ክህልወና ከም ዝኽእል ዝርዳእና ስለምንታይ ከም ዝብል ዘለኹ ሓደ ኣብ ኤርትራ ዘይተማሃረ ሰብ የለን እቲ መንግስቲ ንኩሉ ሰብ ክመሃር ዕድል ስለ ዝፈጠረ ብግዴታ ኩሉ ሰብሲ ማሃይምነት ዘጥፈ እዩ ካብኡ ድማ ብሰንኪ እቲ ዝተፈጠረ ኩነታት ብዙሕ ሰብ ንስደት ምስ ወፀ ኣብ ዝበለፁ ዩኒቨርሲታት ትምህርቱ ንክቕፅል ዕድል ዝረኸበ መሊ እዩ ስለዚ ኣብ ምዕቡል ዩኒቨርሲታት ናይ ዓለምና ዝበለፀ ዩኒቨርሲታት ናይ ዓለምና ዝበሃል ዝተማሃሩ ኤርትራውያን ካብ ካልኦት ሃገራት ብውሑዳት ብስኮላርሽፕን ብገለን ዝኸዱ ክኾኑ ከሎ ኤርትራ ግን ኣብቲ ዋሕድን ኣብ ግምት ብምእታው ኣዝዩ ብዙሕ ሰብ ተማሂሩልና ኣሎ እዚ ኸ እንታይ ዝፈጥረልካ ፍሉይ ካፒታል ከም ዘለና ናይ ሂማን ካፒታል ይበሃል ናይ ሂማን ካፒታል ኣለና ነዚ ሰብ እዚ ከመይ ጌርካ ትጥቀመሉ ጥራይ ትሕቶ ከም ሕጂ እውን ተዛሪባ ነይረ ቢግስት ናይ ኤርትራ ቻሌንጅ እንታይ ክኸውን እዩ ነዚ ዘለዋ ፀጋ ሰብ ከመይ ጌራ organize كدورة غلاب تحقر نخسره. That's going to be the question. Jonas Mayan, Professor. So this is the conference, international conference on Eritrean studies. This is the second time. The first one was held in 2016. I was also here. This time in 2025. I also came to present one, which is the national public. The title is the National Public Diplomacy, its activities, lessons learned, and its future plan from 21 to 24. So in PG, the aim is to, first of all, just brief context, to have a context. مجمريا أنا دايفلت أزنا بركم على تيو. إذا كم زعينة كونفرنس أقول تشن عصر تشن تخايد نيرو. لذلك نسوا بروفيسور إسحاق وين تساتف كم زنبرن. Exactly in tiny topic نايتي أبو استزربه. كندي كابو خاب قبرو عيلو. That's gonna be a very interesting analysis مالسي. تشن عصر تشن تخايد تنيرو توعلا. دحريو of course مدرخ تغيري كل تشين عشر شدشان يرترات زبرت قرا هريروا تشين عشر شو من ما كنا تغيروا البوليتيكا ارتراس نبحوس صبغ مدرخات يا خدم اللغه هابت شو استقبرك كندي كفال بقمت اب كوننا تغير يخون I think اقدر سعودته يزو خيني سمعني مغنياتو زعجز قبر زلو كونفرنس كده حركلت عامت وي قال عامتي كندي كابو ياب قبر كوعل صيل كان سله of course تبي مزنا تاو بيبرات نبعلو عوت نديو بزعبه إيرترا academic papers ببزحي أبتي publication اسمه تسلزله بزي تتكبارون أو أنتوي أستوات أولويو على إنتاي لكم زم مهارات نحد عندهم كراهبون نتورك خفطرون عب عدل سلد فترة زلوا مهارات رايفة حبتن زعتهم تزي تقوينهم سترقم يبلون أب حدا بوتا كراهبو أب حدا مجابا كراهبو نفسه خالص أجايز اللوسو
ልዕሊ ኩሉ ግን ነዚ ኩነታት ዝተቐቢልካ ከመይ ጌርካ ከተተግብሮ ትኽእል ናብቲ ውሽጢ መንግስቲ ከመይ ጌርካ ክትእትዎ ትኽእል ነቲ ሃገር ኣብ ምቕያር ዝለዓለ ብድሆ ናይቲ ሃገር ንሱ ክኸውን ስለዚ ፓብሊክ ዲፕሎማሲ ወላ ሕጂ ፓብሊክ ዲፕሎማሲ እዚኦም ስኮላርስ ኣብ ዘለዎ ኣስተዋፅኦ ንክገብሩ ተኮይኖም ሓባራዊ ኮኦርዲኔት ዝኾነ ስራሕ ንክስራሕ ከምዚ ዓይነት ኮንፈረንሳት የድልዩ ስለዚ ኣገይን ሓደ ካብቲ ደስ ዝበለኒ ድማ ኣብዚ ነይሩ ካልኣይ I am a professor in the Chitrakoot School of Liberal Arts, Shulani University, India. And I came here to present a paper on Alamsagar Tesfaye, which is the writer as a historical subject. The burden of the paper is to እዚ ትሪእዎ ዘለኹም ፕሮፌሰር ብዛዕባ ኣለምሰገድ ተስፋይ ደራሲ ኣለምሰገድ ተስፋይ ሊቅ ናይ ኤርትራ ማለት እዩ ብዛዕባ ታሪክ ናቱ ሓደ ፔፐር ቀሪቡ ብዛዕባ መታማ ጋንዲ ብዛዕባ ዩናይሚት ጀፈርሰን ወሬቨር ካልኦት ታሪካውያን ሰባት ናይ ካልኦት ዓለማት መፅሓፍቲ ይፅሓፍ እዩ ንሕና ናትና ኣለና ብዛዕባ ጀነራል ስብሓት ኤፍሬም ፔፐራት ክፅሓፍ ብዛዕባ እቶም መርሕነት ናይ ህዝባዊ ግንባር ዘለዉ መራሒ ናይ ኤርትራ መፅሓፍ ክፅሓፍ ፔፐራት ክፅሓፍ ይግባእ እዩ እዚኦም ሰባት እዚኣቶም ፍሉይ ታሪክ ኣለዎ ነፍሲ ወከፎም ብዙሕ ክብርበር ዝግብኦ ፍልጠት ኣለዎ ግን ኤርትራ ብዙሕ ከም ዝተረፋ እቲ ኣብ ቀረባ እዋን ዝሞተ ፀሓፍ ናይ ኤርትራ ናጓሃዮ ዝበሎ እንተሎ ውጭ ምስ ሞተ ሓንቲ መፅሓፍ ተቃፂላ ብምባል ተዛሪቡ ነይሩ ስለዚ ኣብ ኤርትራ ዘሎ ታሪክ እዚ ፕሮፌሰር ካብ ዓብ ስራሕ እየ ዝርዮ ነቲ ናይ ኣለምሰገድ ተስፋይ ታሪክ ናቱ ጉዕዞ ናቱ ካብ ኣሜሪካ ካብ ዩኒቨርሲታት ካብ ናይ ሪሰርች ሰንተር ወፂኻ ንሰውራ ከይድካ እሞኻ ብዓቕምኻ ነቲ ሰውራ ዶኩመንት ክትገብሮ ምኻል ሓደ ካብቲ ፍልይ ዝበለ ታሪክ ዝፈፀመ ሊቅ ስለ ዝኾነ ንዕኡ ዝኣክል ፔፐር ክቅረብ ከሎ ናይ ብሓቂ ደስታ ተሰሚዑናነ ብዙሕ ኣሎ ኣብ ካልእ ግዜ ከም ፃልኩም እየ ናይ ፕሮፌሰር ኣለምሰገድ ተስፋይ ታሪክ ነፍሱ ዝኸኣለ መፅሓፍ እዩ ነፍሲ ወከፍ ተጋዳላይ ናይ ህዝባዊ ግንባር ዝነበረ ድማ ታሪክ ኣለዎ ብፍላይ ኣብቲ መርሕነት ደረጃ ዝነበሩ ኣብ ሰውራ ይኹን ኣብ ድሕሪ ናጽነት ነፍሲ ወከፎም መፅሓፍ ክፅሓፈሎም ይግባእ ነፍሲ ወከፎም እየ ዝብለኩም ትሕቶ ግን ግዜ ከይዲ እዩ ብዙሓት ካብኦም ተሰዊኦም ኣሎ ሞይቶም ኣለዉ እቶም ተሪፎም ዘለዉ ከዓ እንታይ ፕሮግራም ኣላ ይፍለጥን እዩ this would be a very very useful thing እዚ ሕጂ ገለ ሰብ መደይ ትፅሕፉ ገለ ብል ዝተፃሕፈ ከተንብብ ዶ ይትሕቶ መፅሓፍ ዘይተነብብ ተኮይንካ መፅሓፍ ዘይነንብብ ተኮይንና መፅሓፍ ዘይፅሓፉ ኢልካ ክትሓሚ ከማና ይግባእካኒ ንመን ኢሎም እዮም ክፅሕፍዎ መፅሓፍ ፓሽን ክኸውን ይኽእል እዩ ግን መዓት ግዜን መዓት ጉልበትን መዓት ገንዘብን መዓት ካፒታልን ዝሓትት ዘይተነብብ ተኮይንካ ዘይትገዝእ ተኮይንካ ሰብ ክፅሕፍ ኣይክእልኒ ስለዚ ታሪክና ጠፍዩ ምሁራትና ገለልካ 10 ግዜ ንምሁራት ምኒን ዝብልካ ሕብረተሰብ ኣለዋ ኣነ ሰምዖ ማለት እዩ ምሁራት ዝገበሩካ ምሁራት ተዛረባ ይትሰምዐን ኢኻ ናይ ምሁራት ሓሳባት ሰብ ኣይሰምዐን እዩ ምሁራት ዝገበርዎ ኢንተርቪው ኣይሰምዐን እዩ ሕብረተሰብ ሓደ ሽሙ ዘይፍለጥ ዋላ ትምህርቱ ዘይፍለጥ ዝበሎ ግን 100,000 ሰብ ይርዮ ስለዚ እቲ ህዝቢ ሓላፍነት ክወስድ ክኽእል ኣለዎ ታሪክ ክትስነድ ክትፅሓፍን ክዝርጋሕ እንተኮይኑ ከነንብብ ዋላ ንግዛእዮ ዋላ ይነንብቦ ንግዛእዮ ስለገዚና ነተባብዖም ኣለና ንክፅሕፉ ዘይተባብዕ ሕብረተሰብ ድማ ታሪኹ በቶም ፀላእቱ ዝተፅሓፈ ካልኦት ስለ ዝኸፍሎም ቶም ፀላእቱ ታሪኹም ዘንቢዖም ይፅሕፍሉ ውይ እናበለ ድማ ይነብር ፅባሕ ንጎ ድማ ካብ ወለዶ ናብ ወለዶ ክሰግር ከሎ ታሪኹ ይድምሰስ ስለዚ ኣይኖ ቁርብ ተቆጢዐ ኣለኹ ግን ኣብ ኤርትራ ዘሎ ታሪክ ናይ ብሓቂ ዝሕዝን እዩ ብዝተፈላለየ መንገዲ ዶኩመንት እንተዘይ ኮይኑ ከመይ ዝበለ ታሪክ እዩ ዝሓልፍ ዘሎ ስለዚ ኣይ ሆፕ እቲ ህዝቢ ከምዚ ገይሩ ኣብ ዓበይቲ ኮንፈረንስ ብዛዕባ ኣለምሰገድ ተስፋይ ሓደ ፓነል ዲስካሽን ነይሩ ይግብኦም ፈረቓን ዝገበሩ ኣስተዋፅኦ ኣብቲ ስነ ፅሑፍ ናይ ኤርትራ መግለፂ የብሉን ፍልጠት ንክሰጋገር ብዙሕ ኣበርክቶ ዝገበረ ስለዝኾነ ሊቅ ኣነሲ በትናቱ ፕሮፌሰር ናይ ክብሪ ዶክትሬት ወይ ፕሮፌሰር ምገበር እኮ ነይረ ምክንያቱ ኢልካ ፕሮፌሰር ኣብ ዩኒቨርሲቲ ከይድካ ዩኒቨርሲቲ ስለ ዘለዎም ጥራይ ብተመክሮ ሰብ ልዕሊ ፕሮፌሰር ክኸይድ ይኽእል እዩ በቲ ስራሕናቱ በቲ መፅሓፍትናቱ ድማ ኣይ ቲንክ ካብኡ ዝስንፍ ሰብ ኣይኮነን በቲ ኮይኑ በቲ ናይ ብሓቂ እቲ ኩነታት ኩልና ዝተቢልና ክሪኦ ዘለና ኩነታት ኮይኑ ይስማዓናነ ነዚኣ ንስማዓያ ድሕሪኡ ጌርና እውን ክንውዲ ኢና which is the writer as a historical subject. The burden of the to present the larger context of global post-colonial literature. That is why, for a perspective, I chose to talk about two distinguished Indian novelists, Raja Rao and ብሓፈሻ
بزعبا عالم سجد تسفاي أقداسي صحف كم زغربن ብዙሓት ፓነሊስት ዲስካስ ከም ዝገበሩሉን እዚ ድማ ኣብ ታሪክና ካልኦት ሃገራት ብምንፅፃር ዓለም ሰገድ ዝግብኦ ሰብ ኮይኑ ይስማዓኒ ኣብ ካልእ ኬትኩም ክሰምዕዎ ትኽእሉ ኢኹም ኣነ እውን ብሰፊሑ ክትንትና ክፍትነ ኣብ ካልእ ግዜ ንሎሚ ግዜ ሓፂር ንሎ ናይ ሎም ኣርስቲ ኣብዚ ክውድእ ክፍትነ ላይክ ግበሩ ሰፖርት ግበሩ ደገፍ ሃቡ ንካልኦት ፀሓፍትናን ምሁራትናን ድማ ነተባብዕ ክብለኩም ይደሊ ናይ ሎም ኣርስ ኣብ ዝጉዳይ ምዝያ ክገትፈኩም درسنا خانينا درفنا بشمكم درسنا خانينا درفنا كان خلص هورا بزحمة يسقومي